ብቕንኢ ሰብኣየ ዓይኒ ሰብ ኣጥፊአ። ብዙሕ ግዘ ምሰላ ወለዲ ከም ደርፊ ዝቖጽር ኣነ ሓፍትኹም ሳሮን ይበሃል። ኣብ ከተማ ባህር ዳር ምንባር ካብ ዝጅምር ኣስታት 10 ዓመት ገይረ ኣለኹ። ቅድሚ ምስ ኣፍቃሪየ ወይ ከዓ በዓል ገዛይ ቅድሚ ምምርዓና ግና ኣብ ጅጅጋ ምስ ወለደየ ዝነብር ነይረ። እዚ ናይ ህይወተይ ዛንታ እንትነግረኩም ኣብ ከቢድ ናይ ህልናን ናይ ስጋን ማእሰርትን ኮይነ እየ። ከምቲ ቅድም ክብል ዝነገርኩኹም ኣደይ እንትትምስል ምስላኣ ከም ደርፊ እየ ዝወስዶ ዝነበርኩ። ምስ በዓል ገዛይ ቅድሚ ናይ ፍቕሪ ህይወት ምጅማርና ኣብ ገዛና ከማይ ምልክዕቲ ስለ ዘይነበረት ብመልክዐይ ኣዝየ ዝምካሕ ሰብ እየ ነይረ። ኣደይ ወላድየ ብደገ ኣምሽዩ ክኣቱ እንተሎ ብቕንኣት ዝተለዓለ ክትጭቕጭቖ እንትሰምዓ፣ "ንምንታይ ኢኺ ትቐንኢ? ካባኺ እንታይ ዝጎደሎ ከይህሉ ኢኺ? ካባይ ካብ ጓልኪ ተመሃሪ። ካባይ ዘይሕሻ መሓዙተይ ኣፍቃሪ እንትሕዛ መዓዝ ቀኒአ ይፈልጥ?" እናበልኩ ክጭቕጭቓ እየ ዘምሺ። ኣደይ እውን እቲ ቅንኣት ተፈጥሮ ከም ዝኾነን ትምክሕቲ ከም ዘየድልዮን ብምሰላ እናገበረት ዘረባ ትሽንድወለይ ነይራ። ኩሉ ግዘ ብወላድየይ እንትትቀንእ ድማ ኣብ ባዕላ ሕማም እናፈጠረት ምስ ከደት ተጨኒቐ ንኽትፈትሖ እንትነግራ፣ "ንስኺ እንተትኾኒ ዘቕንአኪ ሰብኣይ እንተዝነብረኪ ምፈታሕክዮ ማለት ድዩ?" ኢላ ትሓተኒ። ኣነ ድማ ካብ ፈለምኡ ከቕንአኒ ዝኽእል ወዲ ከም ዘይምርዖ እንትነግራ፣ "ኣዴኻ ከም ዝለኣኸትካ ከይኮነ ዕዳጋ ከም ዝጸንሐካ እዩ" ክትብል ዓባይ ምሰላ ሸው ኣበለትለይ። ኣብቲ ሰዓት ንሱ ምሰላ ወላዲተይ ምንም ኣይመስለንን ነይሩ። ሕጂ ግና ብማእሰርቲ ተማሂረዮ። ምስ በዓል ገዛይ ፍቕሪ እንትንጅምር ኣነ ብዙሕ ንእኡ ናይ ፍቕራዊ ስምዒት ኣይነበረንን። ግና ኸኣ ብመልክዑን ብስብእነቱን ዝያዳ ካብ ኣወዳት ዝተፈለየ ስለ ዝነበረ ናተይ ክኸውን ስለ ዝበሃግክዎ ጥራሕ እየ ምስኡ ንክኸውን ንልበይ ዘእመንክዎ። ግና ኸኣ ካብ ግዘ ናብ ግዘ እቲ ዝነበረኒ ባህጊ ናብ ፍቕሪ ተቐይሩ ኩሉ ሻብ ኣብ ጎኑ ምዃን መሪጸ። ወለደይ ጠይቑ ሓዳር ንኽገብረለይ እውን ሓተትክዎ። ንሱ እውን ኣብቲ ሰዓት ካባይ ንላዕሊ የፍቅረኒ ስለ ዝነበረ ሓሳበይ ሓሳቡ ምንባሩ ገሊጹ ብሽማግለታት ወለደይ ጠይቑ ሓዳር ገበረለይ። መቐረት ዘለዎ ሓዳር ዝምስረት ካብ ቤተሰብ ዘለዎ ዓዲ ወጺኻ እዩ ዝብል ኣተሓሳስባ ስለ ዝነበረና ካብ ስድራ ክልቴና ተገሊልና ኣብ ዘብ ባህር ዳር ኢና ክሳብ እታ ዕለት ናይ ህይወተይ ፍኖት ዝፈጸምኩላ ዕለት ብሓባር ጸኒሕና። በዓል ገዛይ በቲ ዝነበሮ መልክዕን ሃፍትን ብዙሓት ደቂ ሄዋን ይብህግኦ ስለ ዝነበራ እናተረድአኒ ይኹን ከይተረድአኒ ዝንዕቆ ዝነበርኩ ምስላ ወላዲተይ ኣባይ በጺሑ። ከምቲ ዝሓስቦ ዝነበርኩ ሓዳር ከይኮነ ብኣንጻሩ ቅንኣት ልበይ መዕቆሪ ዘይብሉ ኮይኑ ሓዳር ክልቴና ኣነ ብዝነብዖም ንብዓትን ብዝሽንድዎም ቃላትን ኣብ ጎንፂ ወዓለ። በዓል ገዛይ ኣነ ቅንኣት ከም ዘለኒ ስለ ዝፈልጥ ብዝረኸቦ ኣጋጣሚ ንኸቕንአኒ ፈተንኡ ይገብር፣ ይሳኽዐሉ እውን ድማ። ኣብ ባህር ዳር ዝገዛእናዮ ኣብ ታሕቲ ሽዱሽተ ክፍልታት ዝሓዘ ኣብ ላዕሊ ኸዓ ሓሙሽተ ክፍልታት ዝሓዘ ግቢ ገዛ ስለ ዝነበረ እቲ ላዕለዋይ ክፍልታት ባዕልና ንመንበሪ ሒዝና ዝተረፈ ታሕተዋይ ክፍልታት ከዓ እቲ ሓሙሽተ ኣነን በዓል ገዛይን ተረዳዲእና ንደቂ ተባዕትዮ ኣካረናዮ። ካብ ታሕተዋይ ክፍልታት ሓንቲ ዘይተኻረየት ስለ ዝነበረት ኣነ ናብ ስራሕ ኢለ ኣብ ዝወጻኹሉ ሰዓት በዓል ገዛይ ዕረፍቲ መዓልቱ ኮይኑዎ ኣብ ገዛ ኮፍ ኢሉ ስለ ዝነበረ ክራይ ገዛ ደልያ ንዝመጸት ኣብቲ ከባቢ ገዛውትና መስተ እትሸይጥ ሓንቲ መንእሰይ ኣካሪዋ ጸንሐኒ። ስምምዕና ኣፍሪሱ ንጓል ኣንስተይቲ እንተካርዮ ብእኡ ዝተለዓለ ኣብ ሓያል ወጥሪ ኣተና። ናብ ስራሕ ክኸይድ እንተሎ ክሳብ ናብ መኪንኡ ኣትዩ ክሳብ እታ ተኻራይት ገዛና መስተ እትሸጠላ ቦታ ዝሓልፍ ኣብ ደገ ኣፍ ኮይነ ምክትታል ናይ ወጋሕታ ስርሐይ እዩ ነይሩ። ብቕንኢ ዓቕለይ ጸቢቡኒ። ስርሐይ ገዲፈ ኣብ ገዛ ምውዓል ጀሚረ። ብሕርቃን ካብኡ ንኽፍለ ብዙሕ እዋን እኳ እንተፈተንኩ፣ ግናኸ ክኾነለይ ኣይከኣለን። ምኽንያቱ ድማ ኣነ እንተሓድጎ ንእኡ ዝቕበልኦ ደቂ ሄዋን ተራ ሒዘን ክስለፋ እየን። ንዓይ ግና ብምኽንያት ቅንኢ ዝተበላሸወ ኣተሓሳስባይ ርእሰይ እናተጸየፉ ናባይ ዝቐርቡ ደቂ ተባዕትዮ ኣይክህልዉን እዮም ኢለ ይሓስብ። በዓል ገዛይ ትቐንኢ እንተ ደኣ ኾይንኪ ንፋታሕ ዝብል ምሸታዊ ናይ ቃል ደብዳበ ነጺገ። ካብ ንእኡ ምፍጣጥ ተቖጢበ መሊሰ ናብ ምልማን እየ ዝኣቱ ዝነበርኩ። እቲ ኩሉ ዝበልክዎ ጥፍኣተይ ንኽዕንብብ ምኽንያት ዝኾኖ መንገዲ እዩ። ሓደ መዓልቲ ኣብ ገዛ ኮፍ ኢለ ድራር ቀሪበ ንበዓል ገዛይ እናተጸበኽዎ እናሃለኹ፣ ካብ ይኣትወሉ ዝነበረ ሰዓት 2 ሰዓታት ሓሊፍዎ እንትርኢ፣ ተጨኒቐ ኣብ ደገ ኣፍ ኮይነ እንትጽበ፣ ድሕሪ ፍርቂ ሰዓት ብርሕቀት ናይ መኪና ብርሃን ብልጭ ክብል ሪአ። ብሰላም መጺ ኢለ እናተሓጎስኩ ካብ ኮፍ ኢለሉ ዝነበርኩ ቦታ እንትለዓል ግና፣ እታ ትመጽእ ዝነበረት መኪና ኣብቲ ተኻረይተይ እትሰርሐሉ እንዳ መስተ ጠጠው ኢላ። ብጸልማት ዘይለለኽዎ ሰብ ካብታ መኪና ወሪዱ ናብቲ እንዳ መስተ እንትኣቱ ረኣኹ። ኣነ እውን ልበይ ዕግርግር እናበለኒ፣ እቲ በሪ ገዛ ዓጽየ ናብታ መኪና ጠጠው ዝበለትሉ ቦታ እንትኸይድ፣ እታ መኪና ብትኽክል ናይ በዓል ገዛይ ኮይና ጸንሐት። ሽዑ ብንደት እናተቓጸልኩ ናብቲ እንዳ መስተ እንትኣቱ፣ በዓል ገዛይ ቢራ ኣኽፊቱ፣ እታ ተኻራይተይ ድማ ኣብ ጎኖ ከፍ ኢላ እንትርኢ፣ ከም ዝፈራሕክዎ ይገብር ኣሎ ኢለ ሓሲበ። ብሕርቃን ኣብ ጥቓይ ዝነበረ ናይ ቢራ ጠርሙዝ ኣልዒለ፣ ነታ ተኻራይት ገዛና እቲ ጥርሙዝ ደርብየ ኣብ ገጻ እንተዕልቦ፣ ሽዑ ንሽዑ ውኒኣ ጠፊእዋ ናብ ጎኒ ወደቐት። ኣነ እውን በቲ ዝገበርክዎ ተደናጊጸ ናብ ገዛይ እንትሃድም፣ እቶም ኣብቲ እንዳ መስተ ዝነበሩ ሰባት ተጓዮም ሒዞም ናብ ሕጊ ወሰዱኒ። ንዓኣ እውን ብዝተኸኣሎም ፍጥነት ናብ ሆስፒታል ወሰድዋ። ህይወታ ዋላ እንተትረፍዋ፣ ኣብ ዓይና ግን እታ ሓንቲ ዓይና ከም ዘይትርኢ ኾነት። እዚ ዝሰማዕኽዎ ንመጨረሻ ግዘ ስለ ፍትሕና መርድእ ክነግረኒ ዝመጸ በዓል ገዛ እዩ ነጊሩኒ። ኣነ ብናቱ ፍቕሪ ኣዝየ ተቓጺለ፣ ህይወት ሰብ ኣጸልሚተ። ንሱ ግና ብቕንኣት ውሽጠይ ተጸይፉ ንፍትሕና ብሂጉ። ርኢኹም ኣሕዋተይ፣ ህይወት ከምዚ እያ። ልክዕ ኮይኑ ምሰላ ወላዲተይ፣ ህይወት ከም ዝተጸበኽዋ ኣይኮነትን። ናይ ቤት ማእሰርቲ ኣፈሙዛ ናባይ ኣዚራ ብማእሰርቲ ብዙሕ ዓመታት ኣኮራምያትኒ። ዝፈትወኩም ኣሕዋተይ፣ ምናልባት ኣብ ህይወት ዘመንኩም ርዝነት ዘለዎ ፈተና እንተጋጥመኩም፣ ብህድኣት ሓሲብኩም ነስሓ ዘይብሉ ውሳነ ወስኑ። ሓሳብኩም ከይኮነ ንዓኹም ክመርሐኩም ዘለዎ፣ ንስኹም ንሓሳብኩም ምርሕዎ። እንተዘይኮይኑ ግና፣ ኣስታት ፍርቂ ዕድሜኹም፣ ምናልባት እውን ንብዙሕ ዕድመ ህይወትኩም ከም ናተይ መነባብሮ ክኸውን እዩ። ስለዚ ኣሕዋት፣ ቅንኣት ልቦናኹም ከየስሕተኩም መምሃሪ ንክኾነኩም ዛንታይ ህያብ ይኹንኩም። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብ ዛንታ ተማሂርኩምሉ ትኾኑ ተስፋ ይገብር። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና። የቐንየለይ።